ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህልዉ ናይ ወትሩ ትምኒተይ። መጀመርታ ይቕሬታ እንዳሓተትኩ፣ ምኽንያቱ ብብዝሒ ቪድዮ ይጽዕን ስለ ዘየለዉ። እቲ ምኽንያት ከዓ ቅልል ብዝበለ ኣብ ብዙሓት ቻነላት ዝተፈላለየ ብዛዕባ ስቶክ ማርኬት፣ ክሪፕቶ ዝጽዕኑ ወይ ኣናሊዚርን ዝገብሩ ሰባት ስለ ዘለዉ፣ ስለዚ ብዝያዳ ካብኡ ብብዝሒ ስለ ዘሎ ካብኡ ደኾን ይወስዱ ወይ ካብኡ ይመሃሩ። እቲ ኢንፎርሜሽን ኦረዲ ከምኡ ብዓብዩ እውን ኣነ ኣብ ናተይ ፖርትፎሊዮ ብዙሕ ዝኾነ ለውጥን ዕቤትን ይሪኦሉ ስለ ዘለኹ ናተይ ሸር ክገብረኩም እየ። ኣብዛ ቪድዮ እዚኣ ግን ክልተ ብዛዕባ ክሪፕቶ ማለት እዩ። ሓንቲ ሶላና፣ ሓንቲ ድማ XRP ኣብዚ ኣናሊዚርን ክንገብረ ኢና ማለት እዩ። ክሳብ መወዳእታ ሓቢርኩም ምሳይ ክትጸንሑ ብኽብሪ ይዕድመኩም። መጀመርያ ግን እቶም ዘይትፈልጡኒ ስመይ ግርማይ ወልዳ ይበሃል። ኣብዚ ቻነለይ ከዓ ዝተፈላለዩ ዓይነት ትሕዝቶታት ንሕብረተሰበይ ይጠቅም እዩ ዝበልክዎ ይጽዕን። ነዚ ቻነል ንሓደሽ ዝኾንኩም ሰባት ሳብስክራይብ፣ ሸር እንዳገበርኩም ክትሓብሩና የዘኻኽረኩም። ናብቲ ቀንዲ ትሕዝቶ ከብለኩም ማለት እዩ። ኣብዚ ሕጂ ዘለኽዎ ኣብ XRPA ኣብዚ መጀመርያ ናይ ብሕልፍ ዝበለ ካብ ወርሒ ሰፕተምበር ኣትሒዝና ኢና ክንሪኦ። ኣብዚ እንድሕር ዳ ትሪኡ ተሃሊኹም ኣብዚ ብብላው ገይረ ክሳይ ገይረላ ኣለኹ። ኣብዚ እንድሕር ዳ ንሪኣ ተሃሊና ኣብ ላዕሊ ኣብዛ ግዜ እዚኣ ክንደይ ነይራ? ክሳብ 58 ሳንቲም፣ ኣዞ 58 ሳንቲም ዶላር ክሳብ 60 ሳንቲም ዶላር ነይራ ማለት እዩ። እዚ ማለት እንታይ ማለት እዩ? ሎሚ እንድሕር ዳ ንስኻ ኣብዚ ገንዘብካ ኣብዚ እንድሕር ዳ ኢንቨስቲርን ጌርካ ነርካ እንተትኸውን ንበሎ 500 እንድሕር ዳ ኢንቨስቲርን ጌርካ ነርካ እንተትኸውን ሎሚ ክንደይ ፐርሰንት ንዓኻ ገንዘብካ ዓቢልካ ምሃለዎ ነይሩ? ክሳብ ሎሚ ኣብዛ ቪድዮ እዚኣ ዝሰርሓላ ዘለኹ ኣትሒሳ XRP ክሳብ 2 ዶላር፣ ክሳብ ዳርጋ 2 ዶላር ነጥቢ 39 ሳንቲም ኣላ ማለት እዩ። ስለዚ ክሳብ ገንዘብ ካብዚ ተገደደ 300% ንላዕሊ ገንዘብካ ደይብሎ ማለት እዩ። እዚ ማለት 300% ንላዕሊ ገንዘብካ ደይብሎ ንበሎ። እዚ ኸዓ ብቕልል ብድበለ ብኸመይ ከምኡ ይብላ ኣለኹ? ምኽንያቱ ኣነ ኣብ ወርሒ ሰፕተምበር ኣይኮንኩን ገንዘበይ ኢንቨስቲርን ገይረ ኣብ XPR። እንታይ ደኣ ድሒረ ገንዘበይ ኣነ ኣብ ኖቨምበር 2014 ድየ 21 መጀመርያ ሓደ ብርክ ናተይ ዕለት ኣብ ኖቨምበር ዕለት 10 እያ ሬታ ኣብዚ ሓደ ብርኪ ገዚአ ማለት እዩ። ሎሚ እዚ ብርኪ እዚ ክንደይ ደይብሎ እንድሕር ዳ እንተኢልና፣ ስለዚ ሓደ ብርኪ ናተይ ኣብዚ ብዕለት 21 ማለት እዩ፣ ዕለት 21 ወርሒ ኖቨምበር ኣብዚ ገዚአ ማለት እዩ ሓደ ብርኪ ናተይ። ስለዚ ሎሚ እንድሕር ዳ ናተይ ብርኪ ተሪእናዮ፣ ሎሚ እንድሕር ዳ ተሪእናዮ ብርኪ ናተይ ክሳብ ዘይኮነስ 241.67% ፐርሰንት ናተይ ብርኪ ደይብሎ ማለት እዩ። ስለዚ እንድሕር ዳ ንቐጻሉ እንድሕር ዳ ሎም ተሪእና XRP ክሳብ 2 ዶላር 40 ሳንቲም በፂሓላ ማለት እዩ፣ ክሳብ እዛ ዕለት እዚኣ ማለት እዩ። ስለዚ ኣብዚ 200 ገንዘብካ ማዕረ ክንደይ እስኻ እንድሕር ዳ ገንዘብ ኢንቨስቲርን ክንገብር እንከለና ንነዊሕ ግዜ ዝጠመተ ክኸውን ክኽእል ኣለዎ። እንተዘይኮይኑ ኣብ ሓፂር ግዜ ካብ ሎሚ ንፅባሕ ሃፍታም ገብረካ ኣይክእልኒ እቲ እንተኣባልካ። ስለዚ እቲ ቀንዲ ኣብዚ ክንሪኦ ዘለና ነዊሕ ግዜ እቲ ኢንቨስቲርን ክትገብሩ እንከለኹም ነዊሕ ግዜ ዝጠመተ ክኸውን ክኽእል ኣለዎ። ምኽንያቱ ኣብ ሓፂር ግዜ እቲ ናትካ ብርኪ ዕቤት ከምፅእ ስለ ዘይክእል ማለት እዩ። ኣብዚ ሓንቲ ደስ ዝብለኒ ኣበሃህላ ናይ ወረን ባፈት ቃል ኣላ። ንሳ ኸዓ እንታይ እያ ትብል? ኣነ ብርኪ ይገዝእ ንነዊሕ ግዜ ኸዓ ይሕዞ ትብል እያ። ስለዚ ብስስዐ ወይ እቲ ማርኬት ይዓብሎ ይወርድ ኣሎ ገለ እንዳበልካ ዘይኮነስ ብዜናታት ብዙሕ ግዜ ክትሪኦ ዘይኮነስ እንታይ ደኣ ናትካ ስትራቴጂ ክህልወካ ክኽእል ኣለዎ። መዓስ ትገዝኦ መዓስ እውን ክትሸጦ፣ ብዓብዩ እኳ ኣብ ምሻጥ ዘይኮነ ኣብ ምግዛእ እዩ ደሎ፣ ከምቲ ቃል ናይ ወረን ባፈት ዝብሎ ማለት እዩ። ኣነ ሓደ ብርኪ ይገዝኦ ንነዊሕ ግዜ ኸዓ ይሕዞ። ስለዚ ንነዊሕ ግዜ ዝጠመተ ክኸውን ኣለዎ እቲ ንሕና ንገዝኦ ወይ እቲ ንሕና ንሕዞ። ቀንዲ ቀንዲ ኣብዚ ከዓ እቲ ኣብቲ ዜናታት ክንሰምዕ እንከለና ወይ ኣብ ዝተፈላለየ እቲ ማርኬት ክዓቢ እዩ፣ ሕጂ ክወርድ እዩ፣ ሕጂ ክድይብ እዩ፣ እሱ ዘይኮነ ክንርኢ ዘለናስ እንታይ ደኣ ናይ ባዕልና ሲስተም ወይ ናይ ባዕልና ስትራተጂ ሒዝና ክንጓዓዝ ክንክእል ኣለና። እንድሕር ደኣ በዚ መገዲ እዚ ክንጓዓዝ ተኽኢልና ርግፀኛ እየ ዕብየት ከም ነምፅእ፣ ለውጢ ከም ነምፅእ፣ ገንዘብና እያ ኣብ ፖርትፎሊዮ ናትና ፅፉፍ ዝኾነ ዕብየት ከምፃልና ከም ዝኽእል ማለት እዩ። ኣብ ካልእ ግዜ ብኻልእ ክሳብ ንራኸብ ዓወት ግርማይ ደሓን ኩኑ። ኣብ መወዳእታ ሸር ኮመንት ኣይትረስዑ ኢኹም። እዚ ቻነልና ክዓቢ ከዓ።